ጾመ ነነዌ እዋን ናይ ንስሓን ጸሎትን እዩ። እዋን ናይ ምቁራጽ ናይ ምጽላይ ናይ ምምላስ ናብ እግዚአብሔር እዚ ጾም ዘዘኻኽረና ምንም እኳ ልብና ካብ እግዚአብሔር ዝረሓቐን ተረሓቐ ምሕረት እግዚአብሔር ግና ከም ዘይጋደፈና ዘርኢ እዩ። እግዚአብሔር ቅድሚ መቕጻዕቲ መጠንቀቕታ ሰደደ። ከተማ ምሉእ ንኽጠፍእ ዘይኮነስ ብምሕረቱ ንኽምለስ ደኣ እምበር። ስለዚ እቶም ህዝቢ ነነዌ ክሰምዑ ምስ ጀመሩ ኩሉ ነገር ተቐየረ። ንሰለስተ መዓልታት ስጋ ካብ ዝኾነ ዓረፈት መግቢ ተወጊዱ ትዕቢትን ኃጢአትን ድማ ተገዲፉ። ስለዚ እታ ነፍሲ እንደገና ተስፋ ሰቑዐት። ነነዌ ብምሉእ ልቦም ዝተነስሑ እግዚአብሔር ድማ ልቦም ረአየ። ብቁጥዓ ኣይመለሰን ብምሕረት ደኣ ተመልሰ። ንሕና ነዚ ጾም ዘኪርና ክንጾሞን ከለና በታሪኽ ጥንታውነቱ ስለ ዘመስከረ ዘይኮነስ የግዳ ብንስሓ ተመሊስና ኩሉ ነገር ክንቅይሮ ከም ንኽእል ስለ ዝተማሃርና እዩ። ጾመ ነነዌ ብዛዕባ ሳልስ ሙጻም ኣይኮነን፣ ብዛዕባ ትሕትና እዩ፣ ብዛዕባ ምምላስ ናብ እግዚአብሔር።